ምህላው እዩ ቀንዲ ኣገዳሲ። ኣሜን። ጎይታ የሱስ ይባረክ። ከመይ ኣሎ ክራማት? ብእዋኑ ጀሚርና ኣሎ። ኮቦርታ ክነብዝሕ ኣለና። ኣምላኽ ይባረክ። ኢየሱስ ጎይታ እዩ። ከምቲ ዓሚ ዘሳገረና ነዚ ንመፅእ ዘሎ ዓመት ድማ ባዕሉ ከሳግረና እዩ። ኣሜን። ጎይታ ይባረክ። 19 ዓመተይ ገይረ ብዛ ዓዲ ሚኒሶታ ካብ ካሊፎርኒያ ካብ ዝመፅእ ኣብቲ ትራፊክ ብዙሕ እየ ዝውዕል ነይሩ፣ ፅርግያ ማለት እዩ። ሓንቲ መዓልቲ ሸተት ኢለ ኣይፈልጥን እየ። ሸተት እየ ዝብለኩም ዘለኹ። ግደፎም ኣክሲደንት እንከለ ሸተት ኢለስ ኣይፈልጥን። እና ጎይታ ይሕልወና፣ ይረዳእና፣ ይረዳእና። ኩሉ ግዜ ብህይወት ዘለና እሱ ስለ ዝሓለወና እዩ። እቲ ንፈልጦ ሓደ ሓደ ንሪኦ ኣሎ። እቲ ዝበዝሕ ግን ዘይፍለጥ። እቲ ቀንዲ ኣብቲ መንፈሳዊ ዓለም ብዙሕ ይእለመልና፣ ግን እግዚኣብሔር ግን የፍሽሎ። That's why ኢና ብህይወት ዘለና። ኣሜን። ቃሉ ክንሰምዕ፣ ቃሉ ክንምሃር፣ ቃሉ ክንምህር፣ ክንምሃርን እግዚኣብሔር ዝገበረ ስሙ ብሩኽ ይኹን። ኣሜን። ኢየሱስ ጎይታ እዩ። ከመይ ከም ትገብሮ እንድዒ ይፈልጥኒ፣ ኣነ ግና ከምቲ ኩሉ ሰዓት ዝገብሮ ክገብር እየ። ፓስተር ከመይ ከም ትገብሮ። ኢየሱስ ጎይታ እዩ። ኣብ ልበይ ዘቐመጠለይ ተዳሎ ምስ በለኒ ቅድሚ ሰለስተ መዓልቲ ኣብ ልበይ ዘዳለዎ እቲ ኣርእስቲ ሎም መዓልቲ ንዓና ዝኸውን እንታይ እዩ? ይስማዕ ዶ ኣሎ? ዋላ ብደይ ከማን ክሰማዕኩ፣ ኦኬ፣ ስለ ዝበለት ገለ፣ ኩላህና ልኡኻት ኢና። ኣሜን። በቃ ኣብዚ ምድሪ እዚ እግዚኣብሔር ኣቐሚጥና ዘሎ እንታይ ክንከውን ይምፅና ዘሎ? ልኡኻት። ከምቲ ኣቦይ ዝለኣኸኒ ኣነ ድማ ንዓኻትኩም ይልእኸኩም ኣለኹ። ሕጂ ንሕና ብዕላማ ብፐርፐስ እግዚኣብሔር ኣብዛ ምድሪ እዚ ኣቐሚጥና ዘሎ እምበር ከም ታራ ሰብ ስቕ ኢልና ዕድመና ቆፂርና ኣሪግና ተሓጒስና ናይ ምድራዊ ነገር ጌርና ክንከይድ ኣይኮነን። እቲ ቀንዲ ሰማያዊ ነገር ተለኣኽናዮ ነገር ኣሎ ማለት እዩ። እቲ መልእኽቲ ድማ ብቓል ቨርባል ክትዛረቦ ትኽእል ኢኻ። ዝበለፀ ግን እንታይ እዩ? ብህይወትካ መልእኽትኻ ክትነግር ከለኻ፣ በናባብራኻ መልእኽትኻ ክትነግር ከለኻ ንብዙሓት ትጠቅም ማለት እዩ። እና ብናብራና፣ በዘራርባና፣ ብህይወትና ብዙሓት ዝመሃሩ ሰባት ኣለዉ ማለት እዩ። ጎይታ የሱስ ይባረኽ። ኢየሱስ ጎይታ እዩ። ሕጂ ኩላህና መጽሓፍ ቅዱስ ሒዝና ክንከውን ተስፋ እገብር። ኣብ ማቴዎስ 21 ከነውፅእ ኢና። ክንጽሊ ኢና እሞ ኣብ ማቴዎስ ምዕራፍ 21 ካብ ፍቕዲ 1 ጀሚረ ስጋዕ ፍቕዲ 11 ዘሎ ከንብብ እየ። ሓቢርና ኩላህና ነንብብ። ጎይታ የሱስ ይባረኽ። ኣብቲ ቃል እዩ ምፍዋስ ዘሎ፣ ኣብቲ ቃል እዩ ድማ ሓይሊ ዘሎ። ኣሜን። ብጎይታ በኢየሱስ ክርስቶስ ስም ከንብቦ እየ። ናብ ኢየሩሳሌም ምስ ቀረቡ እሞ ኣብ ጥቓ ደብረ ዘይቲ ናብ ዘላ ቤት ፋጌ ምስ መጹ፣ ሽዑ የሱስ ካብ ደቂ መዛሙርቲ ክልተ ለኣኸ። በሎም ከኣ፣ "ኣብ ቅድሜኹም ናብ ዘላ ዓዲ ኺዱ፣ ብኡ እስርቲ ኣድጊ ዒሉኣ ድማ ምስኣ ክትረኽቡ ኢኹም። ፈቲሖም ከኣ ኣምጽኡለይ። ሓደ እኳ ገለ እንተበለኩም፣ ጎይታ ይደልያ ኣሎ በልዎ። ብኡ ድማ ክሰዶም እዩ።" እቲ ብነቢ ንጓል ጽዮን፣ "እንሆ ንጉስኪ ለዋህ ኣብ ኣድጊ፣ ኣብ ዒሉ ኣድጊ ጽዕነት እንተወጢሑ ናባኺ ይመጽእ ኣሎ በልዋ" ዝብል ክፍጸም እዚ ኩሉ ኾነ። ደቂ መዛሙርቲ ኸይዶም ከምቲ የሱስ ዝኣዘዞም ገበሩ። ኣድግን ዒሉን ኣምጽኡሉ፣ ክዳውንቶም ድማ ጠይቂ ገበሩሎም። ንሱ ኸኣ ተወጥሓ። ካብቶም ህዝቢ ዝበዝሑ ክዳውንቶም ኣብ መንገዲ ኣንጸፉ። ካልኦት ድማ ካብ ኣእዋም ጨንፈሩ እናሰልዑ ኣብ መገዲ ነስነሱ። ቀቅድሚኡ ዝኸዱ ደድሕሪኡ ዝስዕቡ ህዝቢ ዓው ኢሎም፣ "ሆሳና ንወዲ ዳዊት፣ ብስም እግዚኣብሔር ዝመጽእ ብሩኽ እዩ፣ ሆሳና ኣብ ኣርያም" በሉ። ናብ ኢየሩሳሌም ምስ ኣተዉ እታ ከተማ ብዘላ "መን እዩ እዚ?" ኢላ ተባዕለት። እቶም ህዝቢ ድማ፣ "እዚ ነቢ የሱስ በዓል ናዝሬት ናይ ገሊላ እዩ" በሉ። ንጸሊ ኩላና። ቅዱስን ዘላለማዊ ብሩኽን ዝኾንካ እግዚኣብሔር ኣምላኽና፣ ብጎይታ በኢየሱስ ክርስቶስ ስም ንባርኸካ ኣለና። እግዚኣብሔር ኣምላኸ፣ ምንጪ ናይ ኩሉ ሓቂ፣ ምንጪ ናይ ኩሉ ፍልጠት፣ ምንጪ ናይ ኩሉ ሰላም፣ ምንጪ ናይ ኩሉ ዕረፍቲ ንስኻ ኢኻ እሞ፣ ብክርስቶስ ኢየሱስ ውሉድካ ክንከውን ንስኻ ስለ ዝፈትኻ ነመስግነካ ኣለና። እግዚኣብሔር ኣምላኸ፣ ኣብ ናይ ዘላለም ህይወት፣ ኣብ መጽሓፍ ህይወት ክንጸሓፍ እግዚኣብሔር ካባኻ ስለ ዝኾነልና ብክርስቶስ ኢየሱስ ክብሪ ንበካ ኣለና። እግዚኣብሔር ኣምላኸ፣ ኣብ ማእኸልኩም ክህሉ እየ ከም ዝተባሃለ እግዚኣብሔር ኣቦ ኣብ ማእኸልና ከም ቃልካ ስለ ዘለኻ ብክርስቶስ ኢየሱስ ንባርኸካ ኣለና። ኣሜን። እግዚኣብሔር ኣምላኸ ቁጻር እትፈትሕ ሕንቅል ሕንቅሊተይ እትፈትሕ ንስኻ ኢኻ እሞ ኣብ ህይወትና ኣብ ናብራና ኣብ ጉዕዞና ሕቶ ዘበለ ኩሉ ትፈትሖ እግዚኣብሔር ኣቦ ንስኻ ኢኻ እሞ ብክርስቶስ ኢየሱስ ክብሪ ንበካ ኣለና። ኣሜን። እግዚኣብሔር ኣምላኸ ካብ ጥፍኣት እግዚኣብሔር ናብ ህላውነት ዘምጻኸና ንስኻ ኢኻ። ከፍቀርናካ ዘፍቀርካና ከይደለናካ ድማ ባዕልኻ ዝደለኻና እግዚኣብሔር ኣቦ ከይጽዋዕናካ ድማ እሆ ኢልካ ባዕልኻ ዝመጻኸና ንስኻ ኢኻ እሞ ነመስግነካ ኣለና። ኣሜን። እግዚኣብሔር ኣቦ ብክርስቶስ ኢየሱስ ኣብ ቅድሜና ዘሎ መዓልታት ኩሉ ንዓኻ ኣሕሊፍና እናሃብና እግዚኣብሔር ብምእማን እግዚኣብሔር ንወፅእ ኣለና እሞ ተመስገን። ሕጂ ድማ ኣብዚ ቃል እዚ ዘሎ ምስጢር እግዚኣብሔር ክትገልጸልና ከምቲ ንስኻ ካብ ሰማይ ተላኢካ ዝመጻኻ ካብ እግዚኣብሔር ኣቦ ንሕና ድማ ንስኻ ትልእኸና ዘለኻ ከም ዘለኻ ተረዲእና እግዚኣብሔር ኣቦ መልእኽትትና ፈጺምና ካብዛ ምድሪ እዚኣ ክንከይድ ዕማምና ፈጺምና ምእንቲ ካብዛ ምድሪ እዚኣ ክንከይድ ክትረድኣና ብክርስቶስ ኢየሱስ እጽሊ ኣለኹ። ኣሜን። ካብ ዕለት ዕለት ምምልላስ እግዚኣብሔር ለውጢ ዘይብሉ ምምላስ ንስኻ ክትስውረና ኣሜን። ብክርስቶስ ኢየሱስ እጽሊ ኣለኹ። ኣሜን። ኣብ ህይወትና ዕለት ዕለት ክንውስኽን ክንዓብን ናትካ ድሌት እዩ እሞ እግዚኣብሔር ኣቦ ብመንፈስካ ሓይሊ እቲ ምስጢር ቃልካ ኣብ ውሽጥና ክትገልጾ እግዚኣብሔር ኣቦ ብክርስቶስ ኢየሱስ እጽሊ ኣለኹ። ኣሜን። እግዚኣብሔር ኣቦየ ነዚ ህያው ዝኾነ ቃል ነዚ ዝሓጽብ ቃል ነዚ ዘስተኻኽል ቃል ከምቲ ዝግባእ ጌርና ከይንርድኦ ብተፈላለየ መንገዲ ዝዋጋኣና ናይ ጸልማት ሓይሊ ክሰብሮ ድማ ይጽሊ ኣለኹ። ኣሜን። በኢየሱስ ክርስቶስ ስም ኣብ ኣየራት ዝሰልጠነ ሰማያት ዝዓጹ ዘበለ ኩሉ ጉልበት ናይ ጸልማት ክስበር ብክርስቶስ ኢየሱስ እጽሊ ኣለኹ። ነዚ ሒደት መጓሰ እግዚኣብሔር ዝዋግኦ ኣብ ናብራና ዝዋግኣና ኣብ ደገ ዝዋግኣና እግዚኣብሔር ኣቦ ብክርስቶስ ኢየሱስ ንስኻ ክትወቕዖ ንጽሊ ኣለና። ኣሜን። እግዚኣብሔር ኣቦየ ምውፃእናን ምእታውናን ብኣኻ ክኾነልና ኣብ ኩሉ ዕዉት ዝኾነ ፍረ ዘለዎ ህይወት ክንነብር ድማ ጉልበትን ሓይልን ክትበልና ብክርስቶስ ኢየሱስ ንጽሊ። ኣሜን። እግዚኣብሔር ከም መንፈሳውያን ብመንፈስ ክንመላለስ ክትረድኣና እግዚኣብሔር ብክርስቶስ ኢየሱስ እጽሊ ኣለኹ። ኣሜን። ኣባና ኣብ ውሽጥና ናትካ ዘይኮነ ዘርኢ ክእለ ኣሜን። እግዚኣብሔር ጓና ዘበለ ኩሉ ክእለ ኣሜን። ብክርስቶስ ኢየሱስ ንጽሊ ኣለና። ኣሜን። እግዚኣብሔር ነቶም መንእሰያት ንእስነቶም ንስኻ ክትከብረሉ ኣሜን። ነቶም ዓበይቲ ድማ እግዚኣብሔር እቲ ዕቤትና ንስኻ ክትከብረሉ ኣሜን። ኣብ ዝኸድናዮ ዘበለ ኩሉ ብርሃን ክንከውን ምእንቲ ብክርስቶስ ኢየሱስ ክትረድኣና ይጽሊ ኣለኹ። ኣሜን። በኢየሱስ ክርስቶስ ስም እግዚኣብሔር ኣቦ ኣብ መጓስኻ ብፍቕርኻ ኣቲኻና ኢኻ እሞ ኣሜን። ከምቲ ንስኻ ዘፍቀርካና ከምኡ ኮይንና ክንርከብ እግዚኣብሔር ክትረድኣና ብክርስቶስ ኢየሱስ እጽሊ። ኣሜን። ውሽጥና ክትሕድሶ እግዚኣብሔር ኣቦ ከም ንስሪ ሓይልና ክትሕድሶ ብክርስቶስ ኢየሱስ ንጽሊ። ኣሜን። ኩሉ ክብሪ፣ ኩሉ ኣምልኾ፣ ኩሉ ድማ ስግደት ንስኻ በይንኻ ውሰዶ። ኣሜን። ብክርስቶስ ኢየሱስ ስም ኣሜን። ኣሜን። ኢየሱስ ጎይታ እዩ። ኣሜን። ኣሜን። ምንባር ዘይተርፈናስ ናይ ብሓቂ ክርስትያናት ኮይንና ንንበር። ኣሜን። ኣሜን። ኢየሱስ ጎይታ እዩ። ክርስትና ኣብ ምንታይ መስለኩም ኣሕዋተይ? ኣብ ውሽጢ እዩ። ኣሜን። ሓንቲ ታሪክ ነጊረኩም ክኸውን እየ፣ ተደገምኮ እውን ሓንቲ ይብልኒ። ኣብ ሓደ ዓዲ ስኒ ሓደ ፈላሲ ነይሮም። ኣብ ከበሳ ድማ ዝብኢ ነይሩ። ሕጂ እቲ ዝብኢ ኣብቲ ከበሳሲ ድብላዕ ስኢኑ ክላእ ንቋላ ገጸ ኢላ ክወርድ ድብላዕ እንተረኸብኩ ኢሉ ሲ ንቋላ ክንቆልቁል ከሎ ወየ ፈላሲ ድማ ኣብ ቋላ ቀኒዮም ንኸበሳ ክድይቡ ኣብ መንገዲ ተራኺቦም። ኣንታ ዝብኢ ናበይ ገጽካ ደኣልካ ኢሎሞ። ኣብቲ ከበሳ ድብላዕ ኣእዱግ ስኢነስ ኣብ ቋላ እንተለዋ ክረክብ ክኸይድ ኢልዎም። ዋዕ ከምኡ ኢልካ ዶ? በል ሓደራ ኢሎሞ። ኣእዱግሲ ብላዕ ድረኸብካያስ ብላዕ ግን ክርስትያናት ከይትበልዕ ኢሎም። ሃሌሉያ። ሕራይ ቃል በቃ ፕሮሚስ ኣትወልኩም ኢሉ ይኸይድ። ድሕሪ 8 ወርሒ ዝኣክል ከም ብሓድሽ ክቃየሩ እቲ ካብ ቋላ ወየ ፈላሲ ድማ ካብ ከበሳ ንታሕቲ ክወርድ ከሎ መንገዲ ረኽቡ። ኣንታ ዝብኢ እምበኣር ሕጂ ድማ ተራኺብና እታ ሓድሪ ዝበልኩዋ ሲ ጌርካያ ዶ ኢሎሞ። እዋዕ እወ ገይረያ ክርስትያን ረኺበ ግና ኩሉ እንትኖም በሊዐስ ነቲ ኣፎም ጥራይ ገዲፈያ ኢልዎ። ተረዲኣኩም ዶ? እቶም ክርስትያን ብኣፎም እዮም ክርስትያን ድብሉ ነይሮም እምበር ኩሉ እንትኖም እቲ ህይወቶም ዓለም እዩ ነይሩ። ሕጂ ኩሉ እንትኖም በሊዐ ነቲ ኣፎም ክርስትያን ትብል ግን ገዲፈልኩም ኣለኹ እዩ። ሕጂ ኣምላኽ ዝደልየና እንታይ መሲልኩም ኣሕዋተይ? ናይ ውሽጢ ሰብና ክልወጥ ክርስትያናት ክንከውን እዩ። እሱ እዩ ለውጥን ካብ ዝተፈላለየ ደንበ ኢና መፂና ሓቀይ። ካብ ዝተፈላለየ ደንበ፣ ንምንታይ ካብቲ ደንበ ወፂና ኣብዚ መፂና ኣለና? ተለዊጥና ኢልና ኢና መፂና ዘለና። ከምታ ተለወጥና ክንነብር ኣለና ማለት እዩ። ሕጂ እቲ ናይ ውሽጢ ሰብካ ኣብ ኩሉ ነገር እዩ እንታይ ዝረአ ማለት ብርሃንካ ይረአ ማለት እዩ። ጎይታ የሱስ ይባረኽ። ኣሜን። እና ሎም መዓልቲ ብርሃን ኮንካ ኢኻ ነቲ ኣብ ጸልማት ዘሎ ህዝቢ ስኒ መልእኽተኛ ኮንካ ከተብርህ ትኸይድ። ላምባዲና ሒዝና ኢና ንኸይድ ዘለና ማለት እዩ። ወይ ፋኑስ ሒዝና ኢና ንኸይድ ዘለና ኣብቲ ህዝቢ ማለት እዩ። ስለዚ ካብዚ ቃል እዚ ምእንቲ ከይወፅእ ካብቲ ነጥብና ኣብዚ ዝረኣናዮ ጽሑፍ ጎይታና የሱስ ክርስቶስ ዳርጋ ናብ ስቕለት ናብ ኢየሩሳሌም መጺኡ ስኒ ካብዛ ምድሪ እዚኣ ዕዩኡ ፈጺሙ ዝሰናበተሉ ግዜ ከም ዝነበረ ቃል ኣምላኽ ዝነግረና ዘሎ። ኣቐዲሙ ግን ክልተ ካብቶም ደቂ መዛሙርቲ እንታይ ገበረ? እንታይ ይብለና ኣሎ? ለኣኾም ይብለና። ለኣኾም። ንሕና ድማ ልክዕ ኣብዛ ምድሪ እዚኣ መጺና ዘለና ንጎይታ ምስ ፈለጥናዮ ልኡኻት ኮይንና ኢና ንኸይድ ዘለና። ኣሜን። ከምቶም ክልተ ዝለኣኾም ዝገበሩ ንሕና ኸዓ ከምቲ ዝለኣኸና ክንገብር እዩ ቃል ኣምላኽ ዝነግረና። ከምቲ ኣቦይ ዝለኣኸኒ ኣነ ድማ ንዓኻትኩም እንታይ ገብረኩም ኣለኹ? ይልእኸኩም ኣለኹ። ሕጂ ነፍሲ ወከፍ ክርስትያን ብጎይታ ምስ ኣመንካ ብድሕሪ እንታይ ኢኻ? መልእኽተኛ ኢኻ። ኣሜን። ገለ ነገር መልእኽቲ ሒዝካ ኢኻ ትኸይድ ዘለኻ። መልእኽተኛታት ምዃንና ክርዳእና ኣሎ ማለት እዩ ኣብዚ ምድሪ እዚ። እዞም ሰባት እዚኦም ክልተ ደቂ መዛሙርቲ ለኣኾም ይብለና። ኣብ ዮሃንስ 3:34 እንታይ ይብለና? ኣምላኽ መንፈሱ ሰፊሩ ኣይህብን እዩ እሞ ኣምላኽ ዝለኣኾ ንሱ ቃል ኣምላኽ እዩ ዝዛረብ። ሪኹም? እቲ እግዚኣብሔር ዝለኣኾ ሰብ ኩሉ ግዜ እንታይ ዝዛረብ? ቃል ኣምላኽ እዩ ዝዛረብ። ቃል ካልእ ዳ ኣሎ ድዩ? እወ፣ ቃል ምድሪ ኣሎ እኮ። ናይ ዓለም ቃል እኮ ኣሎ እዩ። ሪኹም ኣለኹም? እቲ ኣምላኽ ዝለኣኾ ሰብ ግን እንታይ ዝዛረብ? ቃል ኣምላኽ እዩ ዝዛረብ። ኣብ ዝኸድካዮ ቦታ እንታይ ኢኻ ትዛረብ? ቃል ኣምላኽ ኢኻ ትዛረብ። ቃል ዓለም ኣይኮንካን ትዛረብ። ሕጂ እንታይ እዩ? ምስቶም ኣሶሴት ንገብሮ መሳርሕትና ንኣምላኽ ዘይፈልጡ ሲ እንታይ ንዛረብ እዩ ዝብለና ዘሎ ማለት እዩ። ምስኦም ዋላስ እንታይ ኢኻ ትዛረብ? ቃል ኣምላኽ ኢኻ ትዛረብ። ድገርመኩም፣ ቃል ኣምላኽ ብምዝራብካ ጥራይ ብዙሕ ነገር እዩ ዝግበር ማለት እዩ። ኣብ ህይወቶም ይፍጸም። ንሕና ግን እንታይ ክንዛረብ ኣለና? ከምቲ ለኣኺና ዝለኣኸና ቃል ኣምላኽ ክንዛረብ። ኣምላኽ ዝለኣኾ ቃል ኣምላኽ እዩ ዝዛረብ። እዞም ክልተ እዚኦም ሕጂ ለኣኾም እዩ ዝብለና ዘሎ። እንታይ ከም ዝገብሩ፣ ንምንታይ እዩ ዝልእኾም ዘሎ ጎይታ? ክልእኽ ከሎ ኸ ኣምላኽ ርግጸኛ ምዃኑ፣ ክልእኸካ ከሎ ሲ ኣብየስ ምዃኑ ኩሉ ነገር ክንፈልጥ ኣለና ማለት እዩ። ልክዕ እቲ ንበዓል ጴጥሮስ እተባህለ ነገር ንዓና ድማ ከም ዝኾነ ኣብዚ ሰዓት ዘለና ሰባት ክንርዳእ ኣለና ማለት እዩ። ጎይታ የሱስ ይባረክ። ኣሜን። ከምቲ ኣቦይ ዝለኣኸኒ ኢለኩም እየ ኦልሬዲ። ካልኣይ ድማ ኣብ ማርቆስ 3:14 ኩላህና ንርኢ። ምስኡ ምእንቲ ክኾኑ ክስዕብዎ ምእንቲ ክልእኾምን 12 ገበሮም። ነቶም 12 ድማ እንታይ ገይርዎም? ምእንቲ እንታይ ክገብሮም ኢሉ እዩ? ክልእኾም። እንታይ ገይርዎም? መሪጹ ሲ እንታይ ገይርዎም? 12 ገይሩስ መሪጽዎም ምእንቲ ክልእኾም። ንሕና ድማ ኣብ ዓለም 7.2 ቢልዮን ሰብ ኣሎ። ንሕና ካብኦም ተመሪጽና ስኒ ንምንታይ ኢና ተመሪጽና እንተኢልና ንኽንለኣኽ። መሪጹ ካብ ዓለም እንታይ ገይርና ኣሎ? ንኽንለኣኽ። ኣብ ሮሜ 10:15 ቃል ኣምላክ ክዛረብ ከሎ ከምዚ ይብል፣ ከመይ ኣጋንእቶም ሰናይ ዘበስሩ ክንደይ ጽቡቕ እዩ ዝብል ጽሑፍ እንተዘይተለኣኹ ከመይ ገይሮም ክኸዱ እዮም? ሪኹም? ኣጋር እቶም ሰናይ ዘበስሩ ክንደይ ጽቡቕ እዩ፣ እንተዘይተለኣኹ ግና ከመይ ኢሎም ክኸዱ እዮም? ብስራት ክንበስር ሲ እግዚኣብሔር ንዓና እንታይ ገይርና እዩ? ልኢኽና እዩ። ንሕና ልኡኻት ኢና። ጎይታ የሱስ ይባረክ። ስለዚ ኣምላኽ እንታይ ገይሩ? ጎይታና የሱስ ክርስቶስ ክልተ ለኣኸ ይብለና። ሽዑ እንታይ ኢልዎ? ኣብ ቅድሜኹም ናብ ዘላ ዓዲ ኺዱ። ረዩ ኣዴኻ ንድኳን ክትልእኸካ ከላ ሲ እንዳ ኩስቶ ድኳን ኪድ ትብለካ፣ ሽኮር ኣምፅእ፣ ጨው ኣምፅእ ትብለካ። ጎይታና የሱስ ክርስቶስ ክልተ ካብ ደቂ መዛሙርቱ ልኢኹ ሲ ናብታ ኣብ ቅድሜኹም ዘላ ዓዲ ኪዱ ኢልዎም። ንዓና ካብ ማርቆስ 16 እንታይ ይብለና? ናብ ኩሉ ዓለም ኪዱ። እሞ እንታይ ግበሩ? መስክሩ። ከምኡ ዝብለና ማርቆስ 16:15፣ በሎም ድማ ናብ ኩሉ ዓለም ኪዱ፣ ንብዘሎ ፍጥረት ከዓ ወንጌል ንገሩ። ናብ ኩሉ ዓለም ኪዱ። ዓለም ኩለና ኩሉ ማለት እንታይ ማለት እዩ? ነዚ ዘይፈልጥ፣ ንክርስቶስ ዘይፈልጥ፣ ኣብ ሲስተም ናይ ዓለም ተኣሲሩ ዘሎ፣ ዝጭነቕ ዘሎ፣ ከማን ሓራ ዘይድቅስ ሰብ እንታይ ከይድካስ እንታይ ሒዝካ? ወንጌል ከይድካ ትነግሮ ክፍታሕ ምእንቲ። ክንሪኦ ኢና ምስ ከድና ከመይ ኢሉ ከም ዝፍታሕ፣ ንምንታይ እዩ ዝልእኾም ዘሎ? ናብ ኩሉ ዓለም ኪዱ፣ ንኩሉ ፍጥረት ድማ እንታይ ግበሩ? ወንጌል። ንኹሉ ፍጥረት ክብለኩም ከሎ ንሰብ ጥራይ ዘይኮነ ንዝኾነ ፍጥረት በቃ ግኡዝ ዘበለ ዋላ ወንጌል ትሰብከሉ በቃ። ዋላ ንኽራናት ኣታ ዓብ ኸረን መን ኢኻ? ኣብ ቅድሚ ዙሩባቤል ድማ እንታይ? ሜዳ ክትከውን ኢኻ ክብል ከሎ ንመን እዩ ዝዛረብ ዘሎ እግዚኣብሔር? ንፍጥረት። ኮራቢትን ኣኽራንን ድማ ካብኣቶም ይጉዕዙ ነበሩ ይብለና እስራኤላውያን ክኸዱ ከለዉ። ኣብ ቅድሚ ኣምላኽ ኩሉ እዩ ዝእዘዝ። ንኹሉ ፍጥረት እንታይ ግበሩ? ወንጌል ንገሩ ይብለና ማለት እዩ። ንሕና ሕጂ ኣብዚ ምድሪ ናብ ኩሉ ዓለም ክንከይድ፣ ናብታ ዓዲ ቅድሚኹም ዘላ ኪድ ኢልዎም። ናብ ካልእ ዓዲ ከይዶም ድዮም? ድኹን ዓዲ እሞ ንፀዋዕ ኣብ ዓድና፣ ንዓዲ ተከሌዛን ዋላ ንበሎ ኣብ ኤርትራ። ናብ ዓዲ ተከሌዛን ኪዱ እንተኢልዎም ስኒ ንመንደፈራ ገጾም ከይዶም ድዮም? ናብታ ዝበሎም። ርእዩ፣ ናብታ ዝበሎም እዮም ከይዶም። ንኺድ። ሽዑ እንታይ ኢልዎም? ኣብ ማቴዎስ 28 ኩላህና፣ ስለዚ ኺዱ ኩልኩም ኣህዛብ ብስም ኣቦን ወድን መንፈስን ቅዱስን እናኣጠመቅኩም ዝኣዘዝኩም ኩሉ ክሕልዉ ከዓ እናምሃርኩም ደቂ መዝማርተይ ግበሮም። እንሆ ድማ ኣነ ክሳዕ ወሰን ምድሪ ምሳኹም እየ። ኣብዚ ድማ ብስም ኣብን ብስም ወልድን መንፈስ ቅዱስን እናጠመቅኩም ደቂ መዛሙርተይ ግበሮም እናምሃርኩም ኪዱ ይብሎም ኣሎ ማለት እዩ። ሽዑ እቲ ሳልሳይ እስርቲ ኣድጊ ዒላ ድማ ምስኣ ክትረኽቡ ኢኹም። እንታይ ኢልዎም? ክልተ ሰዲዱ ናብታ ዓዲ ኪዱ ኢልዎም፣ ኣብኣ ድማ እንታይ ክትረኽቡ ኢኹም ኢልዎም። ኣድጊ ምስ ዒላ እስርቲ። ምሳይ ኣለኹም ዶ? 10 ኣእዱግ ረኺቦም ድዮም ኣብኣ ምስ ከዱ? ከምታ ዝበላ የሱስ ናብ ዓለም ኪዱ ክብለና ከሎ ዝጠፍኡ ዝተኣሰሩ ሰባት ኣለዉ ማለት እዩ። ኣምላኽ ክልእኸካ ከሎ ርእዩ እዩ ዝልእኸካ፣ ፈሊጡ እዩ ዝልእኸካ። ከም ተኣስሩ እስርቲ ኣድጊ ከም ዘላ ምስ ዒላ ከም ዘላ ፈሊጡ እዩ ዝልእኾም ዘሎ ነዞም ክልተ። ንዓና ድማ ኪዱ ክብለና ከሎ ኣብ ዓለምሲ ክንደይ ሰባት ተኣሲሮም ኣለዉ ንፈልጦም እኳ ናብ ካልእ ዓሌት ከይከድና ህዝብና ጥራይ ክንደይ ተኣሲሩ ኣሎ። ናብኦም እዩ እንታይ ዝብለና ዘሎ? ኪዱ ዝብለና ዘሎ። ልክዕ ናብቲ ኣድጊ ኪዱ ዝብል ዘሎ። ልክዕ ኣድጊ፣ እስርቲ ኣድጊ ምስ ዒላ ድማ ክትጸንሓኩም እያ። እንተ ኸይድካ፣ ዝፍትሑ ሰባት ኣብ ቅድሜኻ ይጸንሑ ማለት እዩ። ኢልካ ጠሚርካ ስኢልካ ግን ተኾንካ ግን ሃይማኖተኛ ኾንካ ትተርፍ። መልእኽቲ ናይ ኣምላኽ ከይፈጸምካ እያ። ሆምወርክ ከይወዳእኻ ካብዛ ምድሪ ክትሰናበት ትኽእል ኢኻ ማለት እዩ። ስለዚ እሞ ኣነ ደኣ እሞ ጸጋ የብለይ ከም ዝበሃል ነገር የለን። ኪዱ ንኹላህና እዩ ዝብለና ዘሎ እቲ ቃል ኣምላኽ። ጸጋኻ ኣይኮነን፣ ናቱ ሓይሊ እዩ ዝሰርሕ ኣባኻ ኮይኑ። ንስኻ ጥራይ ግን ኣፍካ ጥራይ ክፈት። ንሃዋርያ ጳውሎስ እንታይ ኢልዎ? ጳውሎስ፣ ስቕ ኣይትበል፣ ኣብዛ ከተማ እዚኣ ዝድሕኑ ሰባት ኣለውኒ። ክዛረብ ነይርዎ። እሱ ግን መከራ ግዲ በዚሕዎ ስቕ ክብል ጀሚሩ። ግን ኣምላኽ እንታይ ኢልዎ? ተዛረብ። ንሕና ድማ ከይና፣ ክንዛረብ፣ ሽዑ እስራት ይፍትሑ ማለት እዩ። ልክዕ ጎይታና የሱስ ክርስቶስ እንታይ ብስልጣን ስለ ዝደሎ፣ ልክዕ እቲ ዝበሎስ ኩሉ ነገር ይኸውን። ኣድጊ ምስ ዒላኣ ኣብታ ደንበ ጸኒሓቶም። የሱስ ጎይታ እዩ። ሽዑ እንታይ ገይሮም ኣሶም? እሱ ጥራይ ወረ ኣይኮነን። ጎይታ እስኮል ከይድካ ናብቲ ባሕሪ መቕጠን ደርቢ እሞ ዓሳ ክትረክብ ኢኻ። ሽዑ እንታይ ክትረክብ ኢኻ? ገንዘብ ክትረክብ ኢኻ፣ ንዓይን ንዓኻን ክፈል ኢልዎ። ሪኢኹሞ ዶ? እቲ መጀመርያ ትሕዞ ዓሳሲ፣ ኣብኡ እንታይ ክጸንሕ ኢልዎ? በቃ ገንዘብ ዝጸንሕ። ከመይ ርግጸኛ እዩ ጎይታ? ከመይ እሙን እዩ? ኣብ ሉቃስ 5 ድማ ናብዚ ገጽካ ደርብዮ መርበብካ ምስ በሎ፣ ሙሉእ ለይቲ እኳ ኢና ክንፍትን ሓዲርና፣ ግናኸ ኢልዎ፣ ምእንቲ ዘን ቃልካ እሰዶ ኣለኹ ምስ በሎስ፣ ክንምንታይ ዓሳ ሒዙ ገፊፉ? ሪኢኹሞ? ኣምላኽ ዝበለና እንተ ጌርና፣ ቃል ኣምላኽ ከም ዝብለና እንድሕር ደኣ ጌርና፣ ነገራት ኩሉ ይሰልጠና ማለት እዩ። ኣሜን። ቃል ኣምላኽ ዝበለና ጥራይ ክንገብር ኣለና እምበር። ተኣዚዙ ንቃል ኣሚኑ፣ ናይ ክርስቶስ ቃል ኣሚኑ ኮይኑሉ ኸዓ ማለት እዩ። ንዓና ድማ ኪዱ ይብለና ኣሎ። እስርቲ ኣድጊ ክትረኽቡ ኢኹም ይብለና ኣሎ። ተኣስሩ ሰባት ክንረክብ ኢና ማለት እዩ። ሽዑ ድማ እግዚኣብሔር ከመይ ኢሉ ከም ዝፈትሕ ይፈልጥ እዩ ማለት እዩ። ጎይታ የሱስ ይባረክ። ኢየሱስ ጎይታ እዩ። ሽዑ ራብዓይ ፈቲሕኹም ኣምጹለይ በሎም። ኣድጊ ምስ ዒላ ክትረኽቡ ኢኹም። ፈቲሕኹም እንታይ ግበሩለይ? ኣምጹለይ። ሽዑ እንታይ ወረ ይቕጽል ተቢልኩም ኣብቲ ወንጌል ዘንብብና ተሪኹም ሲ፣ ንምንታይ ትፈትሕዋ ኣለኹም ተበሉ፣ ጎይታ፣ ይደልያ ኣሎ በልዎ። ድሓር እዚ ሲ ኩሉ ተወዲኡ እኮ በቃ። ጎይታ ሲ ከምኡ ከም ዝብሉ ፈሊጡስ ሓቲቶሞም ሲ ጎይታ ይደልያ ኣሎ ሓንቲ ይበሉን። ኣድጎም እንዳተወሰደት ከላ። እታ ኣድጊ ኸ ንምንታይ እያ ትመጽእ ዘላ? የሱስ ምእንቲ ክኸብረላ። ኣሜን። እቶም ሰባት ፈቲሕና ነምጾም ዘለና እንታይ ኾን እዮም? የሱስ ምእንቲ ክኸብር፣ ኣብ ህይወቶም ኣብ ናብርኦም ምእንቲ ክኸብር። ጥፍኣት ሓንቲ ነፍሲ ዘይፈቱ ኣምላኽ ስለ ዝኾነ። እንታይ ደኣ ኩሉ ካብ ማእሰር ተፈቲሑ ሲ ናይ ዘላለም ህይወት ክወርስ እቲ ዕላማ። ግን ኣምላኽ ብዘይባና ክሰርሖ ይኽእል እዩ። መላእኽቲ ይሰድኒ። ኣብ ግብረ ሃዋርያት 10 ዝከረኩም ዶ? ቀርሜሎስ ዝበሃል ኣብ ቄሳርያ ትበሃል ዓዲ መልኣኽ እግዚኣብሔር እናጸለየ ከሎ ሮማዊ ክነሱ፣ ይሁዳዊ ዘይኮነ ኣምላኽ ዘይፈልጥ ክነሱ፣ ግን ኣብ መንጎ ኣይሁድ ይነብር ስለ ዝነበረ ሲ እቲ ናይ ይሁድ ኣምላኽ ተረዲእዎ ማለት እዩ። ናይዚኦም ሓቀኛ ኣምላኽ ኢሉ ሲ ክጽሊ ጀሚሩ። ኣብ ይሃወ ኣብታ እግዚኣብሔር ኣቦ ክጽሊ ምስ ጀመረ፣ ክጽሊ ምስ ጀመረ ምጽዋት ድማ ይህብ ቤተክርስትያን ዝሰርሓሎም ነዞም ኣይሁድ ኮይ ኣብ ማእኸሎም ስለ ዝነበረ። ድሓር መልኣኽ እግዚኣብሔር ሲ ካብ ሰማይ ተላኢኹ መጺኡ። ኣብ ሓድሽ ኪዳን መልኣኽ እግዚኣብሔር መጺእዎ። ቀርሜሎስ ጸሎትካን ምጽዋትካን ናብ ቅድሚ ኣምላኽ በጺሑ እዩ። ኣምላኽ ሲ ሰሚዕካ ኢልዎ መልኣኽ እግዚኣብሔር። ሮማዊ ሰንቢዱ በቃ ግና ኢልዎ። ርአዩ። ናብ ጃፋ ስሞን ጴጥሮስ ኣብ ፈሓቂ ቆርበት ስሞን ዝበሃል ቦታ ይቕመጥ ኣሎ። ናብኡ ኺድ እሞ ከመይ ኢልካ ከም ዝድሓንሲ እሱ ክነግረካ ኢልዎ። ባዕሉ ንምንታይ ዘይነገሮ? ገብርኤል ዝኣክል እንድዒ ገብርኤል እኳ ይብልኒ ሓደ መልኣኽ ወሪዱ ሲ የሱስ እዩ መድሓኒ፣ እቲ ድሞተልኩም ምእንታኹም ካብ ሰማይ ወሪዱ ካብ ዝፋን ወሪዱ ዘድሓንኩም ክብል እኮ ይኽእል ነይሩ። ስርሑ ይኮነን። እቲ ስራሕ ንመን ተዋሂቡ? ነዞም ንለኣኽ ሕጂ። ሪኢኹም ኣለኹም? መልኣኽ ዝገብሮ ኣይኮነን እዚ። ንዓና ይህብና። ተላኢኽና ንሰባት ናብ ምድሓን ከነቕርብ ንኽእል ንሕና ኢና ማለት እዩ። ስለዚ እንታይ ኢልዎ? ከይድካ ምጻእ ኢሉስ ከይዶም ጸዊዖሞ። ጴጥሮስ ኣብታ ገዛ እንዳ ኣህዛብ ከም ዘይኣቱ ፈልጥ። ኣይሁዳዊ ሲ ምስ ሮማውያን ሲ ኣብ ገዞም ኣይበልዑን እዮም። ከምዚ ንሕና ባህሪ ዝነበረ ኣብ ዓድና ዝኮነ ኩሉ እንዳ እስላም ክትኣቱ ከለኻ ቅፍፍ ብለካ ገለ። በቲ ዝዓበንያ ተዓበየ ሕጂ እግዚኣብሔር ካብኡ ውፅኢና ምስኦም ክንበልዕ ናይ እግዚኣብሔር ፍቓድ እዩ። ሪኢኹም? እምበር ኣተዓባብያና እንዳ እስላም ክትኣቱ ከለኻ ቅጫ ተሂበናኻ ኣብቲ ኣንጎሎ ጣዕ ኣቢልካ ትደርብያ። ሪኢኹም ዶ? እዚ እንታይ እዩ? እቲ ሪሊጅን ከምኡ እዩ ዝምህረካ። ጽልኢ። በቃ ክትምስምኖም ከመኻ ኣሕዋትካ ከለዉ ብዓሌት እኮ ብደም እኮ ኣሕዋት ኢና ከማን ምስኦም እኮ። ግን እንታይ ገይሩ? ከምኡ ምሂርና። ቃል ኣምላክ ግን ከምኡ ይምህረና። ሞር ኣፍቅር። ናብ ጻላእካ ከይድካስ ምስኦም ኣቲኻ ብላዕ እዩ። ሕጂ ጴጥሮስ ኣነስ ኣይሁዳዊ ምዃነይ ትፈልጥ ኢኻ ኢልዎ። ኣብ ቤትካ ኣትየ ክበልዕ ከም ዘይግባኣኒ፣ ኣብ ከንሸልኻ ከማን ክኣቱ ከም ዘይግባኣኒ ትፈልጥ ኢኻ፣ ግን ኣነ ካብ ሰማይ ትእዛዝ መጺእኒ ኢሉ። እንታይ ኢኻ ደሊኻ ጸዊዕኻኒ ኢልዎ። ከምዚ ኢለ መልኣክ ርእየ ገለ ኢልዎ። በቃ ኢሉ ኣፍ ምስ ከፈተስ ኦልረዲ መንፈስ ቅዱስ ኣብ ልዕሊኦም ክወርድ ጀሚሩ። ኣሜን። ሃሌሉያ። ሪኢኹሞ? ሕጂ ጴጥሮስ እቲ ብስጋ ዘሎ ሰብ ኣብዚ ምድሪ ናይ ኣምላክ ከገልግል ልኡኽ እዩ ክገብራ ዝኽእል እሳ። ንሕና ድማ the same assignment እግዚኣብሔር ሎም ሂብና ኣሎ፣ ሆምወርክ ሂብና ኣሎ ማለት እዩ። ንነፍሲ ወከፍና maybe ሓንቲ ይኽን ን10 ሰብ ተድሕን ትኸውን፣ እቲ ሓንቲ 100፣ እቲ ሓደ 200፣ እቲ ሓደ ድማ ሓደ፣ እቲ ሓደ ድማ 1000፣ እቲ ሓደ ድማ 10,000፣ እቲ ሓደ ድማ ሚልዮን። ኣሜን። ከምቲ ዝሃበካ ግን እንተ ደይተበጊስካ፣ ዕምፅፅ ኢልካ ተደቂስካ፣ ዩቱብ ክትርኢ እንተ ውዒልካ፣ ከመይ ኢልካ ደኣ ንእግዚኣብሔር ክትለኣኾ? ይርዳእና ኣሎ? ሕጂ ኣምላኽ ሲ ልኡኻት ምስ ሓይልኻ ከለኻ፣ ምስ ብርቅኻ ድልዱል ከሎ፣ ክትጎይ ከለኻ፣ ንእግዚኣብሔር እንታይ ክትገብር? ክትለኣኽ ኣለካ ማለት እዩ። ጎይታ የሱስ ይባረክ። ይርዳእና? ፈቲሕኹም እንታይ ግበሩለይ? ኣምፁለይ። ጎይታና የሱስ ክርስቶስ ካብ ሰማይ ንምንታይ ወሪዱ? ክለኣኽ ኢልናዮ ምሽ? ቀንዲ ድማ ተላእኾ ድማ ኣብ ኢሳያስ 61 ኣውፅኡ ሓደ። ረእይዎ። ንትሑታት ብስራት ክበስርሲ እግዚኣብሔር ቀቢእኒ እዩ እሞ፣ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። መን እዩ ዝዛረብ ዘሎ እዚ? ባዕሉ እቲ ናይ ይሁዳ ኣንበሳ። ረእይዎ ድብል ዘሎ። ንትሑታት ብስራት ከበስርሲ እግዚኣብሔር ቀቢእኒ እዩ እሞ፣ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። ንስቡራት ልቢ ክዝንን፣ ንምሩኻት ሓርነት፣ ንእሱራት ከኣ ምፍታሕ ክእውጅ ለኣኸኒ። ንእሱራት ከኣ እንታይ? ምፍታሕ ክእውጅ። ንተሰውሩ ድማ እንታይ ክገብር? ክዝንን። በቃ ወረ እንተኸይድኩም ከኣኒ ነቶም ናይ ሓዘን ዘለዎም ሲ ናይ ጽድቂ ልብሲ ከልብሶም እንዳበለ መጺኡ። መልእኽተኛ የሱስ ካብ ሰማይ ክመጽእ ከሎ ጎይታና የሱስ ክርስቶስ ነዚ ይመጽእ። ንሕና ድማ ልክዕ እቲ ናቱ ኣሳይመንት ስራሕ ይገዲፍልና ከይዱ ጎይታ። ኣሜን። ልክዕ እንታይ ክንገብር? ከይድና፣ ተኣስሩ ክንፈትሕ። ተሰውሩ ሰባት ድማ ብቓል ኣምላኽ ጌርና እንታይ ክንገብሮም? ክንዝንኖም በቃ። ተስፋ ዝቆረጹ ኦሮማይ ተስፋ የለን ኢሎም ነብሶም ክቐትሉ ዝደልዩስ፣ ኖ፣ ኖ፣ ዋ፣ ዋ፣ ዋ። ዘይበጻሕካዮ ዝኸልከለካ ማዕጾ ከኣ ኣልየልካ እሞ ረእዮ። ገና፣ ገና ኣለካ ክቡር ነገር ኣብ ቅድሜኻ ጽበ ኣለኹ ንብሎ። ትፈልጡ ዲኹም? ንሕና ክምብር ኢልና ደቂስና ተሓደርና ዘይድቁስ ሰባት ከም ዘለዉ ትፈልጡ ዶ? ዋን ናይት ይልምኑ ክገላበጡ ሓድሩ። ትግርኛ ተዛረብቲ እየ ዝብለኩም ዘለኹ። ናይ እንግሊሽ ኮ ይኸድና፣ ናብ ቻይና ገለ ይኸድና ናጅኹም። ነቶም ንሃና ቅድም ኣብ ኢየሩሳሌም፣ ድሓር ኣብ ይሁዳ፣ ድሓር ኣብ ሰማርያ፣ ድሓር ኣብ ወሰን ምድሪ ይብለና። ቅድም ናትካ ህዝቢ ቋንቋኻ ተዛራቢ ብስጋ ኣረባኻ ብርሃንካ ከየብርሃኻ ከመይ ኢልካ ኢኻ ዚልካ ናብ ቻይና ትኸይድ? እቲ ናይ ኣምላኽ ፕሪንሲፕል ክንስሕቶ የብልና። ነቶም ኣይሁድ እኳ በዓል ጴጥሮስ ቅድም ኣበይ ኢሉ እሞ? ኣብ ኢየሩሳሌም፣ ድሓር ኣብ ይሁዳ፣ ድሓር ናብ ሰማርያ። በዓል እዩ ከዓ ደገ ዝኸፍተሎም ነይሩ። ንሰማርያ ብኸመይ በፂሖም ንፈልጥ ኢና፣ ሓቂ? ብስደት። ከመይ ዝበለ ጅግና ናይ ኣምላኽ ሰብ፣ ብሓዊ ዝነድድ መንእሰይ እስጢፋኖስ ዝበሃል ምስ ተቐተለስ ናታ ማሕበር ስደት ኮይኑ። ሰዳዲ ኸመን? እዚ ሎሚ ጳውሎስ ኢልዎ ንብሎ ዘለና። ናብ ሰማርያ እንታይ ኮይኖም በፂሖም? ሽዑ ኸዓ ስጋዕ ቻይና፣ ስጋዕ ወሰን ምድሪ። እዚ ንምድሪ ንቕመጦ ዘለና እኳ ስጋዕ ኣፍሪቃ፣ ስጋዕ እዚ ኩሉ ቻይና 100 ሚልዮን ክርስትያናት ኮይኑ ዘሎ ካብዛ ዓዲ ዶክትርና፣ ሜዲካል ስኩል፣ ከመይ ዝበለ ናብራ ጥጡሓት ኣብ መንሽን ዝቕመጡ ነበሩ። ጥንጥን ኣቢሎም እዮም ምእንቲ ወንጌል ተኸይዶም ናብ ቻይና ከይዶም። 100 ሚልዮን ህዝቢ በፂሑ ዘሎ ሕጂ ድሒኑ ካብ ስለ ዝኸዱ። ሕጂ እኳ እቲ ወንጌል ጠፊእዎም እምበር ኣብ ሓጉታቶም ከምኡ እዮም ነይሮም ማለት እዩ። ንሕና ድማ ተመልከቱ፣ እቲ ሚሽንካ ከይወዳእካ ካብዚ ምድሪ ክትሓልፍ ትኽእል ኢኻ። መልእኽተኛ ምዃንካ ግን ክርዳእካ ኣለዎ። ይዕበይ ይንኣስ እግዚኣብሔር ስሪእኽና እዩ ንዓና። እቲ መልእኽትናስ ክንፍጽም ኣለና ማለት እዩ። ኣብ ቅድሚ ደው ክንብል ከለና ሲ ከይትሓፍር ምእንቲ፣ እንታይ ዓይኻ ከይትበሃል ምእንቲ ማለት እዩ። ስለዚ መልእኽተኛታት ኢና ከምቶም ሳብ ዝተላኹ። ንምንታይ? ንተኣስሩ ክንፈትሕ። ኣሜን። ኢየሱስ ጎይታ እዩ። እግዚኣብሔር ኣምላኽ ይባረኽ። ጎይታ ኢየሱስ ይባረኽ። ኣብ ኢሳያስ 58:6 ድማ ቃል ኣምላኽ ክዛረብ ኩሉ እንታይ ይብለና? እቲ ኣነ ዝፈትዎ ጾምሲ ንማእሰር እከይ ምፍታሕ፣ ንማእሰርቲ ኣርዑት ምዝላቕ፣ ንጥቑዓት ምውፃእ ሓራ፣ ኣርዑት ዘበሎ ኩሉ እውን ምስባር ዶ ኣይኮነን ይብለና። ከም ክርስትያናት ኮይና ኣብ ጸሎት፣ ኣብ ጾም ጸሎትን ክንኣቱ ከለና ኸ እቲ ቀንዲ ንገብሮ ዘለና ንተኣስሩ እንታይ ክንገብር ኢና? ክፍትሑ ምእንቲ። ኣብ ህይወት ከም ክርስትያን ሓደ ፕሪንሲፕላት ሕጂ ኣብ ማቴዎስ 5 ክዛረበና ከሎ ቃል ኣምላኽ እንታይ ይብለና? ክትጽልዩ ከለኹም ወይ ድማ ክትጾሙ ከለኹም እዩ ዝብለና። ሓቀይ? ምናልባት እንተጸለኹም፣ ምናልባት ድማ ተጾምኩም ድዩ ዝብል ዘሎ? ማስ እዩ። ክትጽልዩ ከለኹም፣ ካልኣይ ድማ፣ ክትጾሙ ከለኹም ግድነት ትገብሮ ኢኻ። ከም ክርስትያን፣ ከም መልእኽተኛ ሲ ሓይሊ ምእንቲ ክትረክብ እንታይ ክትገብር ኣለካ ማለት እዩ? እዚ ክልተ እዚ ነገር እዚ ኣብ ህይወትካ ክትለማመዶ ክትክእል ኣለካ ማለት እዩ። ሕጂ እንታይ ትብሎ ኣብዚ ኢሳያስ? እቲ ኣነ ዝፈትዎ ጾም ሲ እስራኤላውያን ሲ በቃ ከም ሰልሰላ የዛኖም ገጾም ስለ ዝፈሓሸዎ ሲ ኣምላኽ ዝሰምዖም መሲልዎም ካልእ እንዳገበሩ ከለዉ ህይወቶም ካልእ ከሎ ሲ ጾምና ኢና እሞ በቃ 40 ጾም ጾምና ኢና በቃ ሕጂ ኣምላኽ ክሰምዓና ኢና። ሽዑ እዚ 58 ድማ ከም ሰልሰላ እንተቆምሰለ ነብስኩም ሲ ኣነ ዝሰምዓኩም ይመስልኩም። እቲ ኣነ ዝሰምዖ ጾም ሲ ንማእሰርቲ እከይን ምፍታሕ ዘይኮነን፣ ኣርዑት ምስባር ዘይኮነን። እቲ ኣነ ዝቕበሎ ጾም ሲ እዚ ከምዚ ዓይነት ጾም ይብሎም ኣሎ ማለት እዩ። ሕጂ እቲ መልእኽተኛታት ኮንካ ክትከይድ ከለኻ ስኒ፣ ንዓኻ ሓደ መሳርሒ ኮይኑ ዝሕግዘካ ነገራት እንታይ እዩ? ምስ ኣምላኽ ኮሚኒኬሽን ክህልወካ ኣሎ። ቁሩብ ዝኾነ ምቅርራብ ክህልወካ ኣሎ። ብጾምን ጸሎትን፣ ምድራዊ ነገር ዘንዕቐካ ነገር ክኸውን ኣሎ። ክትንዕቕ ኣለካ ማለት እዩ። ሰማያዊ ነገር ጥራይ ክትሓስብ ኣለካ። ሽዑ ነቲ መልእኽትኻ ዕዉት ኮንካ ክትገብሮ ማለት እዩ። ጎይታ የሱስ ይባረኽ። ኣሜን። ኢየሱስ ጎይታ እዩ። ኣሜን። ኣሜን። ኣምላኽ ይባረኽ። ብስም እግዚኣብሔር ዝመጽእ ብሩኽ እዩ፣ ጎይታ ድማ ከበረ። ፈቲሖም ምስ ኣምጽሉ ጠይቖም ዝነበረ ሆሳዕና ኣብ ምድሪ እንዳዘርግሑ ናብ ኢየሩሳሌም ናብቲ ቤት መቕደስ ሰሎሞን እንታይ እልል እንዳበሉ ኢየሱስ ኣብቲ ኣድጊ ተወጢዑ ክኣቱ ከሎ እልልታ ሓጎስን ኮይኑ። መን ተላኢኹ ይምጽኦ? እቶም ክልተ ተላኢኾም ዘምጽዎ ኣድጊ። ንሕና እነምጽኦም ሰባት፣ ተላኢኽና እነምጽኦም ሰባት ድማ ክርስቶስ ከምኡ ይኸብረሎም ኣብ ህይወቶም ማለት እዩ። ኣሜን። ኣብ ናብሮም ይኸብር። ኣብ ህይወት ከመይ ደስ ይብለካ ጎይታ ክቕበል ከሎ ሰብ። መስኪርካሉ ክቕበል ከሎ ደሎ ሓጎስ ፍስሃ እኮ ብፍላይ ንዓበየ ክትሪኦ ከለኻ እናፈረየ ክኸይድ ከሎ ድማ ዝስምዓካ ሓጎስ ከምዚ የለን ማለት እዩ። ኣሜን። ስለዚ ኣብ ሰማይ ከ ደኣ ንምንታይ ሓጎስ? ሪኢኹሞ ዶ? ሓንቲ ነፍሲ ክትድሕን ከላ ይብለና ቃል ኣምላኽ ሲ ኣብ ሰማይስ ዓብ ሓጎስ ይኸውን። ንስኻ ድማ ከም ሰብ ድማ ከም መልእኽተኛ ድማ እንታይ ትኸውን? ሕጉስ ትኸውን በቃ። እና ጎይታና የሱስ ክርስቶስ በታ ተፈቲሓ ዝመጸት ኣድጊ ምስ ዒላኣ ንየሩሳሌም ክኣቱ ከሎ ከቢሩ በቃ። ሰማይ ምድርን ዝፈጠረ ጎይታ ሲ ለመዚን እኮ ክጥቀም ይኽእል ነይሩ እዩ። ሰረገላ እኮ ከም በዓል ፈርዖን ክጥቀም ይኽእል ነይሩ እዩ። ግናኸ እቲ ትንቢት ምእንቲ ክፍጸም ሲ ኣድጊ ምስ ዒላኣ። እሳ ከመን ኣምጺማ መልእኽተኛታት ክልተ እሺ ኢሎም ተኣዚዞም ዝኸዱ። ኣሜን። ዝገርም ሓንቲ ቃል እንታይ እዩ ድብለና ቃል ኣምላኽ? እቶም ደቂ መዛሙርቲ ድማ የሱስ ከም ዝኣዘዞም ገበሩ ትብል ኣላ ኣብታ ጽሕፍቲ ድሕራ ርኢናያ። ከምታ እሱ ዝኣዘዞም ሲ ገበሩ። ሪኢኹሞ? ከም ቃል ኣምላኽ ዝኣዘዘና እንተ ጌርና ንዕወት ኢና። ኖህ ድማ ኣምላኽ ከም ዝበሎ ተኣዚዙ ገበረ ይብለና ቃል ኣምላኽ። ነታ መርከብ ሲ ከምታ ኣምላኽ ዲዛይን ዝሃቦ ገይሩ ሰሪሕዋ። ከምታ ክፍልታታ ኩላ ነገራ። ኖህ ድማ ከምቲ ኣምላኽ ዝኣዘዞ ገበረ ይብለና። ንሕና ድማ ልክዕ እቲ ኣምላኽ፣ ቃል ኣምላኽ ዝብለና ተኣዚዝና እንተ ጌርና ዕዉታት ኢና ንኸውን። እንተ ጉዲልና ጎደሎ ንኸውን። እንተ መሊእና ድማ ኩሉ ይባላሸወና። በርከ ርእስና ሓዊስናሉ ኢና። እዚ መንፈሳዊ ጉዳይ እምበር ናይ ርእሲ ጉዳይ ኣይኮነን። ብርእስኻ መንፈስ ኣምላኽ ክትበጽሖ ኣይትኽእልን ኢኻ። ኣይምርመርን እዩ እግዚኣብሔር ማለት እዩ። ስለዚ ቃል ኣምላኽ ከም ዝብለና ተኣዚዝና ክንገብር ይግብኣና ማለት እዩ። እቶም ሃዋርያት ከኣ ከምታ እሱ ዝኣዘዞም ገበሩ። ፈቲሕኩም ኣምጽኡለይ ኢልዎም፣ ኣምጺኦምሉ፣ ተወጢሑ ናብ ኢየሩሳሌም ኣተወ። እታ ከተማ ድማ ኢሎም ይብለና ተባዕደት። በቃ ሆ ኮይኑ በቃ እንታይ እዩ ኮይኑ ስጋዕ ዝብሉ ስጋዕ ድግሮም ማለት እንታይ እዩ ተበለስ ነቢ ካብ ገሊላ መጺኡ ኢሎሞ የሱስ። ኣሜን። ሃሌሉያ። እና ኣምላኽ ንዓና ዝጽበየና ዘሎ ክንለኣኾ ኣምላኽ ድማ ክኸብር። ከምቲ ዮሃንስ ዝበሎ እንታይ ኢሉ? ዮሃንስ መጥምቕ እሱ ክኸብር ኣነ ድማ ክወርድ ይግባእ ኢሉ። እግዚኣብሔር ይመስገን። ኣብ ህይወትና ኣምላኽ ክኸብር፣ ኣሜን። ኣብ ናብራና እግዚኣብሔር ክኸብር። እዚ ናይ እግዚኣብሔር ፍቓድ በቃ። መልእኽትና ፈጺምና ካብዛ ምድሪ እዚኣ ድማ ክንከይድ። ኣብ ግብሪ ሃዋርያት 26 ከንብብና እሞ ብኣ ክንውድእ ኢና። ሰዓታት ኣይሓዝኩዎን። ደሓን ድየ? ጎይታ ይባረክ። ኣሜን። እስኪ ኩላህና ኣብ ግብሪ ሃዋርያት እዚኣ ጽቡቕ ጌርኩም ክትሕዝዋ ደልየኩም እየ። ጎይታ ይባረክ። 26 ግብሪ ሃዋርያት 18 ምሳይ ኣንብብዋ። እቲ ውሽጢ ዘሎ ክንርኢ ኢና። ጎይታ ይባረክ። ንኣይ ብምእማን ይብል ኣሎ። ጎይታና የሱስ ክርስቶስ እዩ ዝዛረብ ዘሎ። ንኣይ ብምእማን ከኣ ሕድገት ሓጢኣትን ርስቲ ምስ ቅዱሳንን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱ፣ ኣዒንቶም ክትከፍተሎም፣ እልእኸካ ኣለኹ። ነዚ ኣሳዳዲ ናይ ሰማርያ ሪቫይቫል ዘተንስአ ጳውሎስ እዩ ዝዛረቦ ዘሎ ባዕሉ። ንዓይ ብምእማንሲ ኢሉ፣ በቃ፣ ካብ ጸልማት ናብ ብርሃን፣ ካብ መንግስቲ ሰይጣን ድማ ናብ መንግስቲ ኣምላኽ ንኽመጹሲ የዒንቶም ክትከፍተሎም እንታይ ገብረካ ኣለኹ? ይልእኸካ ኣለኹ። ሪኹም ሚሽን ናይ ጳውሎስ? The same mission ኢና ንሕና ከዓ ተዋሂብና ዘለና ማለት እዩ። ካብ መንግስቲ ጸልማትሲ ናብ መንግስቲ ብርሃን ከነፍልስ ሰባት፣ ካብ ግብ ዝበለ ጸልማት ናብ ድሙቕ ብርሃን ከንምጽእ ሰባት፣ የዒንቶም ተሸፈነ፣ የዒንቶም ክንከፍተሎም፣ ንክርስቶስ ክብል ብሃይማኖት መጋረጃ ተኣሲሮም ዘለዉ። መዓት ቃል ኣምላኻዊ ዘይኮነ ነገር ጠንጢኑ ኣሲሮም፣ ድርሳነታት፣ ጠንቆቲ ዝጸሓፍዎ፣ ኣስማተኛታት ዝጸሓፍዎ፣ እንታይ ገይርዎ ንህዝብና? ከይርኢ ዕምት ኣቢሎ ነቲ ብርሃን ከይርኢ። መን ይቐልጠሉ ደኣ? ንሕና። የዒንቶም ክትከፍት፣ ይልእኸካ ኣለኹ። ሶ እቲ መልእኽቲ እዚ ብጣዕሚ ሚዛን ዘለዎ ረዚን ዝኾነ መልእኽቲ እግዚኣብሔር ዝሰደና ዘሎ። የዒንቲ ሰባት ክንከፍት፣ ካብ ጸልማት ድማ ናብ ብርሃን ኮፍ ከነብሎ፣ ካብ መንግስቲ ሰይጣን ምንዛዕ ኣቢልካስ፣ ካብ ኣፍ ገበል መንዚዕኻስ፣ ከምቲ ዳዊት ዝገብሮ ዝነበረ፣ ካብ ኣፍ ኣንበሳን ካብ ድብን፣ ዕያውቲ ዝምንጥዝዕ ነበረ፣ ምንዛዕ ኣቢልና ሲ ናብ ድሕነት ከነምፅእ እግዚኣብሔር ይልእኸና ኣሎ ማለት እዩ። ጎይታ የሱስ ይባረክ። እና ነብስና ኣብ ቅድሚ ኣምላኽ ቅብልቲ እያ። ኣምላኽ በቲ ናቱ እዩ ዝመን፣ ከምቲ ንጊደዎን ዝበሎ ዝከረኩም ዶ? ንጊደዎን ኣንተ ሓያል ጅግና፣ ንስኻ ሲ ንእስራኤላውያን ካብ ሜድያናውያን ሓራ ክተውፅኦም ሎሚ ፅዋዓካ ኣለኹ ምስ በሎስ፣ ጊደዎን ከዓ ተሓቢኡ ሲ ይወቅዕ ነይሩ። ስርናይ ይወቅዕ ነይሩ፣ ብፍሪ ቀጥቀጥ እናበለ። ገሪሞ ንዓይ ድዩ ድብለኒ ዘሎ? ኣነ ደኣ እሞ ካብ ዓሌት ምናሴ፣ ካብ ድኻ፣ ካብቲ ቤተሰብና ድማ ዝነኣሹ፣ ከመይ ኢልካ ንዓይ? ኖ፣ ኖ፣ ኣነ ምሳኻ ክኸውን እየ። ከም ሓደ ሰብኣይ ድማ ንሚድያናውያን ክትወቅዖም ኢኻ ኢልዎ። ሕጂ ኣምላኽ ክፅዋዓና ከሎ ኣብ ምንታይ ዝእመን? ኣብ ናቱ ክእለት፣ ኣብ ናቱ ስልጣን፣ ኣብ ናቱ ሓይሊ እዩ ዝእመን። በቃ ነቲ ዊክ ፖይንት ካስ ክጥምት የብልካን ማለት እዩ። እንታይ እግዚኣብሔር እሱ ይመልኦ። ባዕሉ መሊኡ ዝልእኸካ እግዚኣብሔር ይመስገንና። መልእኽተኛታት ኢና ሎሚ ይብለና ኣሎ ናይ እግዚኣብሔር መንፈስ። ኣሜን። ኩላህና እንታይ ኢና? መልእኽተኛታት ኢና። ኣሜን። ኢየሱስ ጎይታ እዩ። ክንጽሊ ኢና እሞ ክንውዲ ኢና። ጎይታ ይባረኽ። ጎይታ የሱስ ይባረኽ።